ربع حمش عاملة ساعة 9 مشات استدلوا زينا ومسنا حيزنا لكم زينا لنا كم يمسيكم خبركم تقاطعتلتي بيتراس منكسي أرسل زينا إيرترا عبد مبل 10 تغلطة عقيبة فريت كتابة إنسان من أفريقيا تستعرف الله نصممان زقاتم تصقمات نغق علل أفلطو حبرة سبب بقوانقع ملكت كعبي تصاويت قريبون حماد زوادو بافلطو نقحات دك أنستيو نمبرخ زكايدو زلو تصعري التبابع وصيت يركب الله روسيان إيرانن ودباتن زراغب من قد باور نمهنات زخل سممع تفراري من إيران تشعيتي أبال ودب متعقاز شانغاي مخانات ودب بوغعي أفليتون أهقرا وكيل ساعات مسرح موقاد رسح فساسي تكال نيكليس هاو ساعات فوكوشيما كم زكاتاتولو حبيرون إيرترا بمنقد هاجرا ولاباراتوري عنا انسسان بقولن مينستر حرشا كاب سلسته كسب شوعات حمله ابي ابوجا نيجيريا بزكايه زلو مبل 10 تغلطه اخيبا افريت كتابه انسان من افريقيا تساعتف الله إيرترا بزا عامت زي بزفريتهم حمام قول حي مسل تلبجعن حمام دوره نيوكاسل زغلغلو كلتا عوتات كتابتات ابزي اخيبا ناي كبر عدمت بمقان اب تاريخاوي دحره بايتا مفر كتابه انسا كومون ሁሉ كنتاتن مصاي مدباتن مفراي كتابه زتكوره تمكرا كتكافل كلا اب محبر افريت كتابه انسا ابال نختكون عدمه كم زغربلا ጨንፈር ህዝባዊ ርክባት ሚኒስትር ሕርሻ ሓቢሮም ابزي زباو اخيبا ساتف دلو اب هاجراو لاباراتوري ጥዕና እንስሳን بقلن حلفه احادو مفراين مقصار بقعاتن كتابه انسا اتو امانيل مبراهتو حمرت نايتا اخيبا اب مونغو ابال هاجرات اب ጉዳይ مفراي كتابه بقعاتن درجان مزغبا ቁጥጥር كمون اوديت كتابه وحدت نمفطار مخان ገሊጹም ابز اخيبا ني ኤርትራ حويسكا كتابه انسا كفرياز بقين زلوا 13 هاجرات افريقيا كمون كاب استفلاليا افريت كتابه زقنا ولقت كالاتن ودباتن استواصو لعلوت حالفتن كيلاتاتن يستعطفلون مفلات قانقا ملكت نتطقامنت ጽማና በትካላት ማህበራ አገልግሎት በሐፈሻት ትካላት ጣዕናን ትምርት እንደማ በፍላይ ዕዙ ስለዝኾነ አፍልጦ ሕብረተሰብ ኣብ ቋንቋ ምልክት ከዓቢ ጻዕርታት ይካይዳሎ ወኪል ኤሪና ናዝሬት በይን በመልክዕ ጸብጻብ ንዘዳለው ተትሕዝቶ ሚካኤል ሓድጉ ኣብ ኣብያተ ጽሕፈትን ትካላት ወሃብታ አገልግሎትን ንጹማን ዘጋጥም ናይ ምባሃል ጸገማት ንኽቃለል አፍልጦ ሕብረተሰብ ኣብ ቋንቋ ምልክት ከዓቢ ጻውዒት ቀሪቡ أبومبر هجراو محبر تصومان إيرترا تولد ميكائيل سئلم سيرنا بزجبرو كلام حتت مفلات قانقوا ملكت نتتكامن تصومان أبت كالات محبرة وجلجلوت بحفشات كالات عنان تمرتن دما بفلاي كمون تساطف النتومن أفراي النتومن كعزز بايتا كم زيتات حبيرهم رأي محبر بأتاويتاتهم زم حضروا تصومانن سدرابيتومن ممعبال مخانو تلو دما متسان تساطفون تصومانن سدرابيتومن ممحياشن ممعبال مخانو زحبرا تولد ميكائيل أبز حلف عامتات كساب حامشاي كفل زنبر عدلات تمرتينا ماكلاي درجة مسقارو نتي رأن تلوخون أب مسمار عبي أستواطو كم زقبر زلو أمنت قليسهم نفس وكف محبر نجزار خبر الله محبر صومان دما هاجراوي قانقا ملكت بحل صومان قلصنت نفس خبرت نفس متهمان بحل عينتن فلويتو هبان متحجز منفسن زيوم كانتي خبرتاتنا محبرهم أب تمرت متيكا صومان بزح تجمعات اللوم أب تحت درجات تمرت مالت كسب زحلف عمتات كسب حمشاك في التراحي عدلات زنيو أب زحجيجن أب تحت منستر تمرتي زي محاضرات أبيت تمرت صومان كرر الناس مران مالتي ناب مأكلاي درجة كبيلنا الله زدمانتي عدلات نايت صومان نايت تمرتي بملا هاجر كسفحون كأبيون تسفان قبر صومان مويا كقسمو بستوس دسوغمتي أب مربح نهبن دورون صربت حاتينن عنصيتن سنة صباغة أغر رسي حرشا كمون كدن سفيتن كدان زد تقالل سلطناتات كم توهابن وصيتو زمسغن مخانون ون أفليتوم
حلفي ጨንፈር ማሕበር ጽኡማን ዞባ ማዕከላቶ ዳንኤል ገብረ ማርያም ቦገኑ ኣብ ርእስቲ ብደረጃ ዞባ ዝውደብ ስልጠናታት ፋብሪካ ኣልባሳት ዛኤር ትካል ስፌት ወታደራዊ ኣልባሳትን ትካላት ዓለባ ኤርትራን ንጽኡማን ዕድል ንምሃብ ዝወስዶ ተበግሶታት ሞጊሱ ኣብ ብሽክሌታ ከም መጽእ ከለና ሕጂ ዝበለጹ ጽኡማን እዮም ዘለዉ ኣብ ስፌት ክዳን ዝተፈላለዩ እዚ ከተማታት ዳርጋ ብጽኡማን ዝተባሕተ ማለት ትካላት ትሪውን ባልኩም ናይ መንግስታውን ዘይመንግስታውን ትካላት ብጣዕሚ ኣበርክቶ ኣለዎም ኣብ ሂወቶምን ኣብ ስድራ ቤቶምን ኣብ ነብሶምን ጽቡቕ ለውጢ ሂወቶም ሰርሕሎ ኣገዳስነት ጽኡማን ኣብ ስራሕ ተረዲአን እትዮም ኣሎ ኣብ ትካሎም ጽኡማን ኣዝዮም ህርኩታትን ጻዕረኛት ምዃኖም ተረዲኦም ኣሎ እዘን ካልኦት ትካላት ድማ ከምዚ ዓይነት ባይታ ክፈጥራን ናይ ስራሕ ዕድል ንቕሓትን ክህልዎን ካልኣይ ተርጎምቲ ናይ ቋንቋ ምልክት ማለት ተን ትካላት ንባዕለን ቋንቋ ምልክት ከተኣታተዋ እሞ ክሕግዝዎም ዓብዪ ተስፋ ኣለና ወይ ክላቦ እደሊ ሓለፍቲ ናይተን ትካላት ሌተናል ኮሎኔል ሓመድ መሐመድ ዑመር ኣቶ ጴጥሮስ ክብረአብን ወይዘሮ ፎርቱና ዓዋ ሚካኤልን ድማ ንኣበርክቶ ናይቶም ኣብ ትካሎም ዘለዉ ጽኡማን ድሕሪ ምስጋን ኣገዳስነት ቀሲሞሞ ዘለዉ ሞያ ተገንዚቦም ንምምዕባሉ ክጽዕሩ ተላብዮም ገሊኦም ዓቕሚ ዘለዎም ገሊኦም ከዓ መብዛሕቶም ዳርጋ ኣብ ዝተምሃሩ እዮም ኣብዚ ዘሰልጠናዮም እዩ ኣብ ተፈላለየ ስራሓት ኣብ ምህበሉ ከዓኒ በድማዕነት ከዓ ነቲ ስራሕ ከዓ ይሰርሕዎ ማለት እዩ ኣብ ዝኾነ ይኹን ዓይነት ስራሕ ብፅቡቕ ይሰርሑ ንመጻኢ እውን ፅቡቕ ዕድል ኣለዎም ጽሙማን እንታይ መስለኪ ካብቶም ካልኦት ዓይነት ስራሕ ዝደልዩ ብፍሉይ ኢና ንጥምቶም ምክንያቱም ኣብኦም ብዙሕ ተመክሮ ኣለና ተመክሮና እንታይ እዩ ሓደ ብዲስፕሊን ኣዝዮም ነብሶም ሓልዮም ዝኸዱ እዮም ፅሬቶም ፅፉፍ እዩ ሰዓታት የኽብሩ እዮም ኣብ ስራሕካ ዕዉት ዝኾነ ነገር ስለ ዝሰርሑ ኩሉ ግዜ ብምርጫ ንዖም ኢና ንመርፅ ንሕና እቲ ሶም ዝደልይዎ ከዓ ከነማልእ ንፍትን ብዓቕምና ማለት እዩ ስለዚ ሕጂ ኣብዚ ሕጂ ግዜ ስጋብ 30 ዝኣኽሉ ጽሙማን ኣለዉ ናብዚኣ ምሳና እዚ ብምእታዊት ክረኣይ ከሎ ብመንፅር ዘለና ብዝሕሰብ ከባቢ 17-18% ይሕዝ ማለት እዩ ካብዚኦም ተን 21 ደቂ ኣንስትዮ 9 ደቂ ተባዕትዮ ኣለውና ንመጻኢ እውን ከምኡ ክንውስኽ ክንደልይ ከለና ቀዳምነት ንዓቶም እንዳሃብና ኢና ንኸይድ መብዛሕትኦም ኣብ ጽቡቕ ደረጃ ዝርከቡ ሰራሕተኛታት እዮም ካብዚ ንላዕሊ ድማ ኣነ ከም ሓፍቶም ክምዕቡሉን ክነፍዑን ኩሉ ነገር እንተነፊዖም ኣብ ኢዶም ከም ምዃኑስ በዛ ኣጋጣሚ ከረድኦም ይፈቱ መፅማም ማለት ስንክልና ወላ ይኹን ግን ትዕድልቲ ናይ ተፈጥሮ ስለ ዝኾነ ከም ስንክልና ከይቆፀሩ ልዕልቶም ጥዑያት ክሰርሑን ክነፍዑን ይላቦ ሃገራዊ ማሕበር ጽኡማን ኤርትራ ኣብ 1998 ዝቆመ እዩ ጨንፈራ ማደ ዞባ ደቡብ ውዳቤታቱ ብምስፋሕ ኣፍልጦን ንቕሓትን ደቂ ኣንስትዮ ንምብራኽ ዘካይዶ ዘሎ ፃዕሪ ኣተባባዒ ውፅኢት ይርከቦ ከም ዘሎ ብ30 ሰነን ሓደ ሓምለን ኣብ መንደፈራ ብዘካየዶ ገምጋም ገሊጹ ኣብታ ኣኼባ ብቀዳማይ መንፈቅ 2023 ብቤት ጽሕፈት ሃማደን ናይ ስራሕ መሻርክትን ኣብ ምንቃሕን ምስልጣንን ደቂ ኣንስትዮ ምውጋድ ክሽቦ ከምኡውን መርዓት ትሕቲ ዕድመ ከምኡውን ኣብ ምስፋሕን ምድልዳልን ውዳቤታት ዘተኮረ ዕማም ከም ተሰላሰለ በሪሁ ሓላፊት ጨንፈር ወይዘሮ ሰናይት ኣፈወርቂ ውዳቤታት ማሕበር ንምስፋሕ ብዝተኻየደ ፃዕሪ ልዕሊ 4000 ሓደስተ ኣባላት ከም ተመዝገባ ጎዳእቲ ልምድታት ብሓፈሻ መርዓት ትሕቲ ዕድመ ከዓ ብፍላይ ንምግታእ ሓያል ፃዕሪ ከም ተኻየደ ሓቢራ ኣዴታት በብከባቢኡ ኣብ ምትብባዕ ኣባላት ሓይልታት ምክልኻልን ምምዕራግ ሃገራዊ በዓላትን ንዘረኣዮ ተሳትፎ ብምስጋን ድማ ዝተወጠኑ መደባት ብኣድማዕነት ኣብ ምትግባር በብግዚኡ ብመልክዕ ለቓሕ ዝተዘርግሐ ልዕሊ 800,000 ናቕፋ ኣብ ምሳን ክፍሊት ኣባላት ኣብ ምእካብን ብኣድህቦ ክስራሕ ዘኻኺራ ተሳተፍቲ ብወገንን ሙያዊ ስልጠናታት ብዓይነትን ብዝሕን ክዓቢ ከምኡውን ውዳበን ምልመላን ተካእቲ መንእሰያት ደቂ ኣንስትዮ ብዕቱብ ክስራሓሉ ተላብየን ጨንፈር ሃማደ ዞባ ደቡብ ልዕሊ 109,000 ምዝጉባት ኣባላት ኣለዎ ኣብ ምምሕዳር ከባቢ ገብገብ ደገፍ መንግስትን ተሳትፎ ህዝብን ሰራዊትን መለይ ወሒጅ ይስራሕ ኣሎ እቲ ቅድሚ 3 ዋርሒ ዝጀመረን ኣብ ደረጃ ምዛን በፂሑ ዘሎን ስራሕ ምስ ተዛዘመ 1,000 ሄክታር ከልምዕ ትፅቢት ይግበረሉ ሓርሶት ኣብ ዝሃቦ ርእቶ እቲ መለይ ወሒጅ ብመግቢ ነፍሶም ንክኽእሉ ዓብዪ ኣስተዋፅኦ ከም ዝህልዎ ብምጥቃስ
ብምምሕዳር ዞባን ዞባን ዝግበረሎም ዘሎ ምክትታል ከምኡን ብደገፍ ሓይልታት ምክልኻልን ሰራሕተኛታት መንግስትን ኣመስጊኖም ኣማሕዳር ዞባ ኣፍዓበት ኣቶ ኣሕመድ መሐመድ ኑር ረጀብ ብግዲው እቲ ስራሕ ልዕሊ ዓቕሚ ሓረስቶት ብምዃኑ ብደገፍ ሰራሕተኛታት መንግስቲ ብዓብዩ ድማ ብሓገዝ ሓይልታት ምክልኻል ኤርትራ ይዕመም ከም ዘሎ ገሊጹ ዜና መስዋእቲ ኣባል ኩባንያ ባድመ ንህንፀትን ኣባይትን ልምዓትን ገዲም ተጋዳላይ ዮሴፍ ክብረኣብ ቅስሙ ብ3 ሐምለ ኣብ መበል 82 ዓመት ዕድሚኡ ብሕማም ተሰውዩ ኣብ ወርሒ መስከረም 1994 ይቕሬታ ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ዮሴፍ ኣብ እዋን ብረታዊ ቃልሲ ኣብ ተዋጋእ ሰራዊት ኮሚሽን ህንፃን ክፍሊ ሃብቲ ማይን ድሕሪ ናጽነት ድማ ኣብ ክፍሊ ሃብቲ ማይ ክፍሊ ቴክኒክ ከረንን ኣስመራን ኩባንያ ህንፃ ደቡይን ከምኡን ኩባንያ ባድመ ንህንፀት ኣባይትን ልምዓትን ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ ገዲም ተጋዳላይ ዮሴፍ ክብረኣብ በዓል ሓዳርን ኣቦ 7 ውሉዳትን እዩ ስነ ስርዓት ቀብሩ ድማ ብ4 ሐምለ ፍርቂ መዓልቲ ኣብ መካነ መቃብር ሓርበኛታት ኣስመራ ተፈጺሙ ኩባንያ ባድመ ንህንፀት ኣባይትን ልምዓትን ብመስዋእቲ ኣባሉ ገዲም ተጋዳላይ ዮሴፍ ክብረኣብ ቅስሙ ዝተሰምዖ መሪር ሓዘን እናገለጸ ንስድራ ቤቱ መቃልስቱን መሳርሕቱን ጽናዕት ይምነ ዝስዕብ ኣህጉራዊ ዜናታት ሩስያን ኢራንን ወደባትን ዘራኽብ መንገዲ ባቡር ንምህናፅ ዝኽእል ስምምዕ ትማሊ 4 ሐምለ ተፈራሪመን መስርሕ ህንፀት ናይ 160 ኪሎ ሜትር ዝንውሑ ብገማግም ባሕሪ ካስፒያን ዝሓልፍ መስመር ኣብ ፈለማ 2024 ከም ዝጅመርን ኣብ ውሽጢ 3 ዓመታት ክዛዘም ከም ዝኽእልን ይእመት እቲ መስመር ኣብ ባሕሪ ባልቲክ ንዘለዋ ወደባት ሩስያ ምስተን ኣብ ወሽመጥ ፋርስ ዘለዋ ወደባት ኢራን ዘራኽብ እዩ በዚ ድማ ኣብ ምድንፋዕ ቁጠባ ሩስያን ኢራንን ወታዊ ተራ ከም ዝፃወት ሰመዚ ሚኒስትሪ መጓዓዝያ ክልቴን ሃገራት ኣሚቶም ኣለዉ እቲ ስምምዕ ንህንድን ኣዘርባይጃንን እውን ከም ዘርብሕ ዝጠቐስቶም ሰመዚ ዞባዊ ቁጠባዊ ረብሑ ቀሊል ከም ዘይከውን ኣረድዮም ቁጠባውን ዲፕሎማስያውን ዝምድና ሩስያን ኢራንን ብፍላይ ካብ ዝሓለፈ ቀረባ ዓመታት ጽቡቕ ገስጋስ ከም ዘርአየ ፀብጻባት ይሕብሩ ኢራን ታሻዒቲ ኣባል ውድብ ምትሕግጋዝ ሻንጋይ ምዃና እቲ ውድብ ትማሊ 4 ሐምለ ብወግዒ ፍሊጡ ኢራን ናብቲ ውድብ ምጽምባራ ምስ ኣባል ሃገራት ንዘለዋ ቁጠባውን ንግዳውን ጸጥታውን ዝምድናታት ዝድርዕ ክኸውን እዩ ንጥፈታት ናይዚ ውድብ ንምጉልባት ከም ትሰርሕ ዝገለጸት ኢራን ኣባል ሃገራት ንምጽምባራ ንዝወሰዶ ስጉምቲ ሞጊሳ ኣብ ፖለቲካዊ ቁጠባውን ጸጥታውን መዳያት ዝነጥፍ ውድብ ምትሕግጋዝ ሻንጋይ ንቻይና ሩስያ ህንዲ ፓኪስታን ካዛክስታን ኪርጊስታን ታጃኪስታንን ኡዝቤኪስታንን ዝሓቆፍ ኮይኑ ሕጂ ድማ ኢራን ተጸምቢራቶላ እቲ ኣብ 2001 ዝተመስረተ ዞባዊ ውድብ ካብ ዝቆመሉ ዕላማታት እወታዊ ገስጋስ የርኢ ከም ዘሎየን ኣባላቱ ዝገልጻ ኣህጉራዊ ወኪል ፀዓት ማለት IAEA ጃፓን ከተወግደ ወጢና ንዘላ ረሳሕ ፈሳሲ ትካል ኒውክሌሳዊ ፀዓት ፉኩሺማ ብዕቱብ ከም ዝከታተሎ ሓቢሩ ኣብ ጃፓን ናይ 4 መዓልታት ዑደት ዝፍጽም ዘሎ ሓላፊ ትካል ራፋኤል ግሮሲ እቲ መስርሕ ኣብ ኣካባቢ ብቐንዱ ድማ ኣብ ማያዊ ኣካላት ሃስያ ምእንቲ ከየውርድ ምስ መንግስቲ ጃፓን ተሓባቢሩ ይሰርሕ ከም ዘሎ ረድዩ ኣህጉራዊ ወኪል ፀዓት ነቲ መስርሕ ተጀሚሩ ክሳብ ዝውዳእ ክከታተሎ ምዃኑ ራፋኤል ግሮሲ ሓቢሩ ዘሎ ይኹን እምበር ህዝባዊት ሪፐብሊክ ቻይና ደቡብ ኮርያን ሓያሎ ደሴታውያን ሃገራት ፓሲፊክን እቲ ስጉምቲ ንማያዊ ኣካላት ኣብ ሓደጋ ዘእቱ ምዃኑ ብምሕባር ኣብ ተግባር ከይውዕል ክጽዋዓ ጸኒሐን ኣለዋ መንግስቲ ጃፓን ግና ምውጋድ ረሳሕ ፈሳሲ ትካል ኒውክሌሳዊ ፀዓት ፉኩሺማ ንጽህና ኣካባቢ ኣብ ግምት ዘእተወን ውሕስን ምዃኑ እዩ ክምግት ጸኒሑ ዘሎ እቲ ዝመጽእ ወርሒ ነሓሰ ክጅምር ከም ዝኽእል ዝግለጽ ዘሎ መስርሕ ንኽዛዘም ሓያሎ ዓመታት ክወስድ ምዃኑ እዩ ዝሕበር መንግስቲ ኮሎምቢያን ዕጡቕ ተቃዋሚ ጉጅለ ELN ኣብ መንጎም ዝጸንሐ ኣስታት 60 ዓመታት ዝቐጸለ ግጭት ንምዕራፍ ምቁራጽ ተኽሲ ክገብሩ ተሰማሚዖም እዚ ዝመጽእ ወርሒ ነሓሰ ብወግዒ ከም ዝኽተም ዝግለጽ ዘሎ ስምምዕ ኣቐዲሙ ካብ ዝተበጽሐ ግን ከዓ ክጣሓስ ዝጸንሐ ተመሳሳሊ ስምምዓት ዝሓሸ ውፅኢት ክረከቦ ከም ዝኽእል መንግስቲ ኮሎምቢያ ኣሚቱ ኣሎ ኣብ ዝሓለፈ ዓመት ኣብ ስልጣን ዝመጸ ፕሬዚደንት ኮሎምቢያ ጉስታቮ ፔትሮ ኣብ ሃገሩ ምስ ዝንቀሳቐሱ ዕጡቓት ጉጅለታት ስምምዕ ሰላም ክኽትም ምዃኑ ክገልጽ ጸኒሑ ፕሬዚደንት ፔትሮ ምስቶም ዕጡቓት ጥራይ ዘይኮነ ምስ ጉራቤት ሃገራት ዝጸንሐ ዘይምቅዳው ኣብ ምምሕያሹን እወታዊ ተራ ይጻወት ከም ዘሎ ናይ ቀረባ ተዓዘብቲ ይሕብሩ
روسيا نعبللا هاجرات معرب أب بايتو تصطح حبرات هاجرات دقيمة تقايماتو اتبايتو معري وكلنا كراغاغص انتوينو هاجرات اسيا افريكان لاتين امريكان ناي ابالنت بوتا كفقد ሚኒስተር ጉዳያት ወጻኢ ሩሲያ ሴርጌይ ላቭሮቭ ጸውዑ ሩሲያ ንዓብላልነት ሃገራት ምዕራብ ኣብ ባይቶ ጸጥታ ክትቃወም ናይ ፈለማ ከም ዘይኮነ ጸብጸባት ይጠቕሱ ሩሲያ ጥራይ ዘይኮነት ህዝባዊት ሪፐብሊክ ቻይና ትርከበን ሓያሎ ሃገራት ኣብቲ ባይቶ ምዕሩይ ውክልና ሃገራት ከም ዘየለ ክወቕሳ ጸኒሕና ኣለዋ ህዝባዊት ሪፐብሊክ ቻይናን ሩሲያን ወታደራዊ ዝምድናን ንምድንፋዕ ከም ዝሰርሓ ሓቢረን እዚ ዝተገልጸ ላዕለዎት ሰመዚ ምክልኻል ክልቴን ሃገራት ትማሊ 4 ሓምለ ኣብ ከተማ ቤይጂን ኣብ ዘካየድዎ ርክብ እዩ ሰራዊት ክልቴን ሃገራት ኣብ መዳይ ምምኽኻር ሓበራዊ ልምድ ምልዋጥ ወታደራዊ ቴክኖሎጂን ካልእን ብሓባር ክሰርሑ ምዃኖም ኣብ ትርክብ ተገሊጹ ብዘይካዚ ህዝባዊት ሪፐብሊክ ቻይናን ሩሲያን ኣብ ምውሓስ ዞባውን ዓለማውን ጸጥታ ክትሓጋገዛ ምዃንን ደጊመን ኣፍሊጠን ፕሬዚደንታት ክልቴን ሃገራት ኣብ ዝሓለፈ ወርሒ መጋቢት ኣብ ከተማ ሞስኮ ኣብ ዘካየድዎ ርክብ ኩሉ መዳያዊ ዝምድና ሃገራቶም ንምድንፋዕ ዝሕግዝ ስምምዓት ከም ተፈራረሙ ዝዝከር እዩ ب4 حمله بدرجة علم تزل على متن وعي كم تمزجبة ጸብጸባት ሜትሮሎጂ ሓቢሮም ማእከላይ ገምጋም መጠን ዋዒ 17 ዲግሪ ሴንቲግሬድ ከም ዝነበረ ዝተቐሰሙ ጸብጸባት እቲ ኣሃዝ ቅድሚ ሕጂ ተመዝጊቡ ከም ዘይፈልጥ ኣረድዮም ኣብ 2016 ብደረጃ ዓለም ዝተመዝገበ 16.9 ዲግሪ ሴንቲግሬድ እቲ ዝለዓለ መጠን ተባሂሉ ተሰኒዱ ጸኒሑ እዚ ተደጋጋሚ ክስተት እዚ ሩይ ምልክት ክሊማዊ ምዝባል ምዃኑ ዝሕብሩ ኪላታት ሳዕቢናቱ ቀሊል ከም ዘይመስል የጠንቅቑ ሰፊሕ ክፋል ኤስያን ኣሜሪካን በቲ ተሪኦ ሕልፊ ካልእ ከባቢታት ዓለምና ተጸሊኮም ዘሎ ጸብጸባት ኣካባቢ የረዱ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ኤርትራ ኣብ መበል 12 ኣኼባ ኣፍረይቲ ክታበት እንስሳ መላ ኣፍሪካ ትሳተፍ ኣላ ንጽሙማን ዘጋጥም ጸገማት ንኽቃለል ኣፍልጦ ሕብረተሰብ ቋንቋ ምልክት ከዓቢ ጻውዒት ቀሪቡ ሓማደ ዞባ ደቡብ ኣፍልጦ ንቕሓትን ደቂ ኣንስትዮ ንምብራኽ ዘካየዶ ዘሎ ጻዕሪ ኣተባባዒ ውፅኢት ይርከቦ ኣሎ ሩስያን ኢራንን ወደባተን ዘራኽብ መንገዲ ባቡር ንምህናጽ ዘኽእል ስምምዕ ተፈራሪመን ኢራን ታሽዒታ ኣባል ውድብ ምትሕግጋዝ ሻንጋይ ምዃና እቲ ውድብ ብወግዒ ኣፍሊጡ ኣህጉራዊ ወኪል ፀዓት ንመስርሕ ምውጋድ ረሳሕ ፈሳሲ ትካል ኒክለሳዊ ፀዓት ፉኩሺማ ከም ዝከታተሎ ሓቢሩ ዝኸበርኩም ተኸታተልቲ ዜና ተፈጺሙ ሰላም